Touch, Everyone Touch. ቀረባ ኣይኮነን ዘፍቅረኪ፣ ዘረባ ኣይኮነን ዝገልጸልኪ፣ ስማዊ ኣይኮነን ተጸሊለ፣ ተፋቒርና ኢና ከምዘ ድምፂ ሳውንድትራክ 38 ሃወርስ እዮም ሰሪሖሞ። ፊሊሞን መኮነን ይበሃል፣ ኣውራ ማለት እዩ። እሱ እዩ ሰሪሕዎ። እታ ደርፊ ከዓ ተዳሎ። ብሓፈሻ ኣሰራርሓ ናይቲ ሳውንድትራክ ግን ቅድሚ ኮሮና ሎክዳውን ምዃኑ ናይ ኣብ ኤርትራ ማለት እዩ። ቅድሚኡ ሰሪሕናዮ ነርና፣ ጀሚርናዮ ምስ ፊሊ ወዲእናዮ ነርና። ዳሓር ካብ ሎክዳውን ምስ ወፀ ምስ ተመሓየሸ ደጊምና ምስ ሰማዕናዮ ግን ሕማቕ ኮይኑ ፀኒሑ እቲ ምሻሎ። ንሕና ዲና በሲልና ዋላ እቲ ሕማቕ ሰሪሕናዮ ፀኒሕና ሕማቕ ኮይኑ ከም ብሓድሽ ሽዑ ሰሪሕናዮ። ከም ብሓድሽ ተሰሪሑ ገለገለ። እታ ደርፊ ከዓ ንባዕላ እታ ደርፊ እውን ከምኡ ዓይነት ኣሰራርሓ እዩ ዘለዋ። ንተዳሎ ብዙሕ ግጥምታት ፈቲና ኢና። ንዓ ነታ ደርፊ ክገልፀልና ዝኽእል ኣይሰለጠና ማለት ኣይዓገበናን። መወዳእታ ንተዳሎ እቲ ዛንታ ነጊርና ባዕሉ ብናቱ ኢማጂኔሽን ንክሰርሓ ወሲና። እቲ ዛንታ ብምሉኡ የዕሊለዮ ማለት እዩ። ኩሉ እቲ ዛንታ የዕሊለዮ። እሱ እውን እንድዒ ተንኪፎ እዩ፣ ተንኪፍኒ እዩ ዝብል እቲ ዛንታ። ልክዕ ቤላ ሰሪሕሉ ማለት እዩ። ቤላ ሜሎዲ፣ ቤላ ግጥሚ ገይሩ ከዓ እሱ ሰሪሑ ኣምፂልና። ስለዚ ዓገበ ከማን ክልተ ደርፊ እዩ ሰሪሑ። ሽዑ መወዳእታ ነዚኣ ልክዕ ኮይና ስለ ዝረኸብናያ ነዚኣ መሪፅና። ነዚኣ ሽዑ ሙሉእ እቲ ናይ ሙዚቃ እንታይ እዩ ዝበሃላ ፊሊ 38 ሃወርስ ቤላ ገይሩ ከዓ እሱ ሰሪሕዋ ናብዚ ደረጃ በፂሓ ማለት እዩ። ሳውንድትራክ ብሓፈሻ ናይ ፊሊ ሓይሊ እዩ። ተፋቒርና ኢና ከምዘየለ ሓደ ኢድኪ ኢደይ ትሕዝኒ እሞ ዓለም ሙሉ ዝማርኹ ትርጉሞ። ኣነ ዋላ ሙዚቃ ኣይፃወትን እየ፣ ግን ሙዚቃ ሰምዕ ርደአኒ እዩ ሙዚቃ። ሕጂ እታ ፌም ግጥሚ ብዙሕ ኢና ኣምፂና ኣላ። ምስ ፊሊ 38 ክንሰርሓ ኢልና ግጥምታት ብዙሕ ኣቢልና ክገልፀልና ዝኽእል፣ ኢቨን ካብቲ ስክሪፕት ንዓ ዝተባህሉ ጥዑማት ቃላት ኣለጋጊብና ግጥሚ ሃኒፅና ፈቲናዮ ገለ ኩሉ ኣይመቻኣናን። ኣብ መወዳእታ ንተዳሎ ከም ደራፋይ ምስ መረፅናዮ እውን ምስ ፊሊ ነዊሕ ናይ ኣልበም ስራሕ ስለ ዘላቶም ንተዳሎ ፅቡቕ ርክብ ኣለዎም። ኣማዕሩኽ ዋላ ነታ ፌም ንተዳሎ ክንቦ ወሲና ማለት እዩ። ሕጂ ተዳሎ ከዓ ከቢዳቶ እያ። እቲ ዛንታ ምስ ኣዕለልናዮ እቲ ናትና እንታይ እዩ ዝበሃል እውን ስለ ዝኸበዶ እቲ ናትና ኣብቲ ልዕሊ እታ ደርፊ ዘለና ስለ ዝኸበዶ እቲ ዛንታ ሰሚዑ ብምሉእ ዛንታ ተረዲእዎ እዩ ከይዱ። ከይዱ 8 ወርሒ ገሊኣ ወሲዳትሉ ዋላ ንዑ። እቲ ዕላል ምስ ተወርአ ኣብ ሎክዳውን ኣቲና። ብድሕሪኡ እሱ ክልተ ደርፊ ስለ ዝፈርሕ ከዓ እሱ ከዓ ክልተ ደርፊ ሰሪሕላ መፂኡ። ነዚኣ ምስ ሰማዕናዮ ኣብዚኣ ወዲቕና ሽዑ። ኣብዛ ዘረባ ኣይኮነን ዘፍቅረኪ ትብል ዋላ እቲ ግጥሚ ኣገላልፃ ዝተጠቐመሉ ገለገለ ብጣዕሚ እዩ ሰሓቢ። ቤላ እዩ ሰሪሕዎ መፂኡ። ሽዑ ናብቲ ናይቲ ኦድዮ ምንፃፍ ገለ ናይታ ደርፊ ምስ ኣተና ፊሊ 38 ከዓ ካብቶም ኣብዚ ሕጂ እዋን ምሻሉ ኣብቲ ናይ ቴክኖ ወይ ናይ ኮምፒውተር ሙዚቃ ንብሎ ኣዝዩ ንፉዕ እዩ። ብጣዕሚ ንፉዕ እዩ። ቤላ ገይሩ ሰሪሕዎ። ግን ተሰሪሓ ምስ ተወደአት ዋላ ክገርመካ ኣዋርሓ ወሲዳ። ኢቭን ኣብቲ ቀዳማይ ክፋል ፓርት 1 ፓርት 2 ተዘይተጋግዮም ስሪ ኢላ ኣይኣተወትን እታ ደርፊ። ክላሲካል ጥራይ እዩ ነይሩ እቲ መእተዊ። እዚ ከዓ ኣነ ብውሽጠይ ሕርኽርኽ ክብለኒ ነይሩ ማለት እዩ። ኣይዓገብኩን ነይረ ኣብታ ብፍላይ ኣብቲ ትራካት ዝተሰርሐ ናይታ ፊልም ኣይዓገብኩን ነይረ። ብኸምኡ ኣየእተኽዋን። ንባዕሉ ፊል እውን 38 እውን ቶታሊ ዕጋበሲ ገለ ፀገምሲ ነይሩ ንዕና ዘይንርድኦም። ሓደ መዓልቲ ሽዑ ሰንበት ንግሆ እቲ ፀገም ተረዲእኒ ድዩ ዋላ እንታይ እዩ? ካብ ገዛ ተስኤ ከይደ ንፊሊ ካብ መደቀሲኡ ተስኢና ከም ብሓድሽ ክንሰርሓ ማለት እዩ ነቲ ትራክ። ሽዑ ገለ ዘጨነቐና ትራካት ነይሩ፣ ብምልአን ኣሊና እቲ ናይ ፒያኖ ብቕድሚት ኣትዩ ዘሎ ሽዑ ከም ብሓድሽ ከም ዝኣቱ ጌርና ወዲእና። ኣብ ፓርት 4 ተዘይተጋግየ ወይ 3 ሽዑ እታ ደርፊ ኦፊሻሊ ዓጊብናስ ጀሚርናያ ማለት እዩ። ሕጂ ድምር ናይ ብዙሕ ነገር እዩ። ናይ ተዳለወ ብልጫ ግጥሚ፣ ካብ ግጥሚ ዝፀሓፍኡ ጀሚርካ እቲ ዜማ፣ ኣሰራርሕኡ፣ ድምፁ፣ ተወሳኺ ናይ 38 ዝገበሮ እቲ ብምሉእ ኣብታ ደርፊ ዝገበሮ ካስት ንባዕሎም ኣብታ ቪድዮ ክሊፕ ዘለዎ ካስት ናቶም ብቕዓት ኣወሳስኣ ገለ ተደሚሩ ስእሊ ገለ ተደሚሩ እዩ ነታ ደርፊ ቤስት ገይርዋ ማለት እዩ። ተዓዘብቲ ፈትዮማ እዮም። ስለ ዝፈተውዋ ከዓ የቐንየልና ኢና ንብሎ። ፅቡቕ ማይክ። ንተዓዘብቲ እንታይ ክትምህር ትኽእል? ሓደ ኣብቲ ናይ ገበንን ገበነኛታትን ብዙሕ ነገራት ኣለዋ። ገበነኛ ኩሉ ግዜ ገበነኛ እዩ፣ ፍቱው ኣይኮነን። እቲ ዝገብሮ ገበን ከዓ መወዳእትኡ እቲ ናቱ ሪዋርድስ ይረክብ እዩ እቲ ገበነኛ ማለት እዩ። ሕጂ እቶም ገበነኛታት ነናቶም እቲ ፍርድታት ይበፅሕዎ እዮም፣ ይረኽብዎ እዮም ማለት እዩ። ልዕሊ ኩሉ ንዓይ ደሐጎሰኒ ግን ኣነ ከም ፈንቅል እንታይ ይብል፣ ፍቕርሲ ከምዚ ገለ ዓይነት ሓይሊ ኣለዎ እየ ዝብል፣ ኩሉ ግዜ ይብሎ ማለት እዩ። ናይ ፍቕሪ ሓይልስ እቲ ዝሓየለ ሓይሊ ኢለ እየ ዝኣምን ማለት እዩ፣ ብነብሰይ ማለት እዩ፣ ፐርሰናሊ። ሕጂ ኣብቲ ሓይሊ ናይ ፍቕሪ ኣርእኒ ብጣዕሚ። ከመይ ተልካኒ ከዓ ካፒተንሲ ዝተመርዓዋ 3 ዓመት ምስኡ ዝገበረት ሰበይቱ እዩ ንስለ ፍቕሪ ኢሉ ነቲ ኣፍቃሪኣ ገዲፍላ ማለት እዩ። ሕጂ እቲ ሓይሊ ናይ ፍቕርስ ናይ ብሓቂ ልክዕ ዝሃቦ ኮይኑ ተሰሚዐኒ። ናይ ብሓቂ ሓያል እዩ ፍቕሪ። ሓይሊ ናይ ፍቕሪ ከዓ ልዕሊ ዝኾነ ነገር እዩ። ንፍቕሪ ከዓስ ከምዚ ክብሪ ሂብዎ እዩ። ናይ ብሓቂ እቲ ዝግብኦ ከዓስ ሂብዎ እዩ። ካፒተን ሰበይቱ 3 ዓመት ምስኡ ዝገበረት ገዲፉ ልክዕ ምስ ተፍቅሮ ክትከውን ከም ዘለዋ ወሲንሉ። ሕጂ እቲ ሓይሊ ናይ ፍቕሪ ኣብ ቦትኡ ምምፅኡ ኣነ ብጣዕሚ የሐጉሰኒ ማለት እዩ። እዎ፣ ብጣዕሚ እንቋዕ ሓለፈትኒ። እዎ። ዝድንግፀላ ዝነበርኩ ኣንኮ ምስ ናርዲ እየ ተረኺበ። ምስ ወላ ሓደ ካብ ኣብኡ ምስ ናርዲ፣ ሚኪ፣ ሓንሳብ ምስ ዮናስ፣ ምስ ኣማኸሪ ፍቕሪ ከዓ ምስኡ ተራኺበ ገለ። ኖ፣ ኖ፣ ሸዊት ኣፍቂራ ክትከይድ ከላ ናርዲ ድንግልናኻ ኣብ ንብለን ኣሎ እሞ ክቦ ዶ ገለ ኢላ ክትከይድ ከላ ገለ ከምኡ ኢላ ኣይኮነትን ትኸይድ። ከምዚ ሕነ ክፈዲ ደልየስ እንታይ ተማኽረኒ ገለ። ሕነ ክትፈዲ ገለ እዩ ድብላ። ሽዑ ሕነ ክፈዲ ደልየ ገለ። ዋ፣ ከምዚ ይሕርብቶ ገለ። ከምዚ ትነግረኒ ዲኻ ኣይትነግረንን ኢኻ ገለ እያ ትብሎ። ዋ፣ ናብዚ ክትምከሪ ኢልኪ መፂኽስ እሞ ንዒ፣ ንዒ፣ ንዒ ሕለፊ እሞ፣ ኣነ ኣብኡ ክኸውን። ንስኺ ከዓ ንዒ፣ ንዒ ኣማኽርኒ ንዓይ ገለ ብላ። ተጠውያ ከይዳ ናብኡ እያ ከምዚ ኣብ ሓደ ጥርሑ ክላስ ኣሎ። ኣብ ጥርሑ ክላስ እያ ትምህር ሜሪ። ከምዚ ጣጣ የብላ ምሽ? እንዳምሃረት ከላ ገለገለ ዝረአሉ። ሕጂ ግን ዝያዳ ከምዚ ንዑ ኣይዓጅባን እዩ፣ ወላ ሓንቲ ይኮነን ገለ። ግን ንዓይሲ ምሳይ ዝተኣሽሙ ናርዶስ እያ ነይራ። ናይ ናርዲ ተደንግፀኒ ነይራ ቁሩብ። ከምዚ ምስቲ ኩርኳሕ ገብራ ነበረ ናይ ሞደሻ ገለ መለ ናርዲ ቁሩብ ምስኣ ካልእ ነይሩ እዩ። ናይ በዓል ሸዊት ገለ ደንግፅ ዛንታ ገለ ነይሩ እዩ። ግን ዝያዳ ግን ንሳ ምሳይ ተኣሽሙ ስለ ዝገበረሲ። ባይ ዘ ወይ ተዓዘብትና ብጣዕሚ እዮም ደተባብዑና። ኩሉ ግዜ ነቲ ንሰርሖ ስራሕ ሳለኦም ኢና ተተባቢዕና ንሰርሕ ማለት እዩ። እዛ ስራሕ እዚኣ ኸዓ ረኣይዋ ኢለ እዮም ጥራይ ዘይኮኑ ክርእይዋ፣ ክርእይዋ እዮም። ምስ ረኣይዋ ኸዓ ብዝያዳ ከምቲ ናይ ኩሉ ግዜ ድህቡና ነቐፌታ ኹን ምትብባዕ፣ ኮመንት ብሓፈሻ ማለት እዩ፣ ክቡና እየ ድላቦ። እውይ! ኣታ ከይተርእይዋ እታ ሳግደፉ። ኧረ ይበላዕ ስክራ። ካብ ፍሉይ ዘጋጠመኒ። እንታይ እስከ ሞሴ ሓንቲ ነይራ ዲያሎ። ኣንቢብያ እንደ መፅየ? ተማዊተ ኣንቢብያ መፅየ። ኣብ ምስ በፅሖ መልሓሲ ኢለ ተዓፂፈ። ዋላ ፀቕጢ ገይርለ ይርዳእኒ። ሙሉ መዓልቲ ክደማ ውዒለ። 1000 ግዜ ደጊመ ይኾን እየ። ሪከርድ ከዓ ገብር ነይራ። ኣነ ተረዳእኒ። ባራ፣ ብራ፣ ገለ ገለ ኣብያተኒ። ድሕሪ ክንደይ በቃ ዕረፍቲ ሃቡኒ ኢለ ዕረፍቲ ወሲደ ተመሊሰ። ክኢለ ኢለ ደጊመ እያ ሽዑ ኣብያተኒ። ኣታ እዚኣ ገለ ጌርኩም ዕለዎ። ዋላ ኣብ ስቱድዮ ክንመልኣ ገሊኦም ሰሓቕ ሞይቶም። በቲ በቲ ግን ወፂናያ። ብጣዕሚ ኣብያትኒ። ብጣዕሚ ሕማቕ ኣጋጣሚ። ስጋብ ሕጂ እያ ተስሕቓ ደላ ብፍላይ ንኤረና። ተሪኣታ ብጣዕሚ ስሕቕ። ኣይትሓሱ፣ ኣይትስረቕ፣ ንብጻይካ ከም ነፍስኻ ኣፍቅር ዝብሉ ሕግታት። ሽት። ኣነ ከም ዘፍቅረኪ ግን ብግብሪ ኣረጋጊጸልኪ። ኣይትሓሱ፣ ኣይትስረቕ፣ ንብጻይካ ከም ነፍስካ ኣፍቅር። እንታይ ኮይነ? ኣብ ካልእ ሓስብ ኣለኹ። ዮኒ፣ ኣነ እምንቲ እየ ንዓኻ። እምነት ብግብሪ እምበር ኣብቲ ዘይረአ ውሻጠ ዘሎ እዚኣ ኣይኮን፣ መሊሰ እየ እኮ ጽቡቅ ገይረ። ወስኽ ደኣ። ኣብዚ ገዛ እንታይ ዶ ትገብር ኣለኻ ኢልካ? እዚኣ ዝክርያ ዶ ካብ ቀደም ተዕብየ ነይራ? እምንቲ እያ ንዓኻ። እምነት ብግብሪ እምበር ኣብቲ ዘይረአ ውሻጠ ዘሎ ብዘሎ ነገር ዝዕቀን ኣይኮነን። ኣታ እዚኣሲ ሚካ ሓወይ እንታይ ክገብር እየ? ኖ፣ ኖ፣ ምንባብ ኣይኮነን። እምነት ብግብሪ እምበር ኣብቲ ዘይረአ ውሻጠ ዘሎ ነገር ዝዕቀን ኣይኮነን። እምነት ብግብሪ እምበር ኣብቲ ዘይረአ ውሻጠ ብዘሎ ነገር ዝዕቀን ኣይኮነን። እብላ እኮ ኣለኹ። ኣብቲ ሓዳር ገብር። እንታይ ዲኺ ትገብሪ ዘለኺ ኣብዚ? ሓዳር ገብር። ልበይ ግን ኩሉ ግዜ ሕዝእቲ እያ ንዓኻ። ኩሉ ግዜ ኸኣ እምንቲ እያ ንዓኻ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ። ጽናሕ፣ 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 ሓንሳብ፣ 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 በጃኹም ሃቡኒ፣ ሓንሳብ፣ ሓንሳብ፣ ሓንሳብ። ውሻጠ መዓልቲ። ባዕለይ ከእትወኩም እየ፣ ሓንሳብ፣ ባዕለይ። ሃረ፣ ሃረ። ተውፅለይ። እምነት ብግብሪ እምበር። No, ሃረ፣ I'm sorry. Sorry. ቆሽሽ ከዓ በዓል መፅያ ተዋላስ። ኣነ እናተይ ምንታይ እናተይ ከይሃበኒ። እሳስ ኩሉ ግዜ ይጠፍኣኒ። ኢልካ እምነት ኣይተጉድልዋ። እምነት ብግብሪ እምበር ኣብቲ ዘይረአ ኣነ ኣብ ቅድሚ ኣምላኽ እስከ በሊ። ኣብ ቅድሚ ኣምላኽ። ራዮ፣ ንዓይ የለ ግበሊ። ሓንሳብ እሞ፣ ሓንሳብ። ኣብ ቅድሚ ኣምላኽ ንኸምፅእ ጽናሕ። እምነት ብግብሪ እምበር ኣብቲ ዘይረአ ውሻጠ። እምነት ብግብሪ እምበር ኣብቲ ዘይረአ ውሻጠ። ኣታ ኣይትጋገን ኢኻ፣ ከም ዘይትጋገ ፈሊጥካ ተበገስ። ኣነ ኣይረኣኽዎን፣ ናይ ብሓቂ። ራእዩ ንዓ ባጠምታ ጥራይ። በቃ፣ በቃ። እምነት ብግብሪ እምበር ኣብቲ ዘይረአ ውሻጠ ብዘሎ ብዘሎ ነገርስ ኣይዕቀን እዩ። ውሻጠ ልቢ ብዘሎ ነገርስ ኣይዕቀን እዩ። እእትዉ ንበል ኤሪ። ኣብዚ እንታይ ዲኺ ትገብሪ ዘለኺ? ሓዳር ገብር ኣለኹ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ብዘሎ ነገር። ሕራይ፣ እንዲያም፣ እንዲያም። ሓዳር ገብር ኣለኹ። ኣብዚ እንታይ ዲኺ ትገብሪ ዘለኺ? ሓዳር ገብር ኣለኹ። ልበይ ግን ኩሉ ግዜ ሕዝእቲ እያ ንዓኻ። ኩሉ ግዜ እምንቲ እያ ንዓኻ። እምነት ብግብሪ እምበር ኣብቲ ዘይረአ ውሻጠ ብልቢ ዘሎ፣ ኣታ እዚኣ እምነት ብግብሪ፣ ጽናሕ፣ እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ብዘሎ ነገር ዝዕቀን ኣይኮነን። ዳሞ ፍለ፣ እምነት ብልቢ እምበር ኣብቲ ዘይረአ ውሻጠ ልቢ ብዘሎ ነገር ዝዕቀን ኣይኮነን። ዳሞ ከቶ ግረፍ፣ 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 ሓንሳብ። ወደም ሱሶ እዚ እምነት ብግብሪ እምበር ኣብቲ ዘይረአ ውሻጠ። ኤሩ፣ ኤሩ፣ ብሓቂ ሕጂ ቤላ መፅአ ነይረ። ሓራይ፣ ሓራይ። ባዕለይ ከትወኪ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ ዝዕቀን ኣይኮነን። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ ዝዕቀን ነገር ኣይኮነን። ገለ መልክዕ ሕጂ ሓንሳብ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ብዘሎ ዝዕቀን ነገር ኣይኮነን። እወ። ኣታ እዚኣሲ። ካብ ትሪን፣ ካብ ትሪን። ኣጆ፣ ኤሪ፣ ክኒ፣ ክኒ ኢሎም እዮም ክእትዉ። እንታይ ሓንሳብ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ ዝዕቀን ነገር ኣይኮነን። ሕጂ ከትወኪ ቤለ። ኣታ ኢልካ ጸኒሕካ። እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ ዝዕቀን ነገር ኣይኮነን። ዮኒ፣ ፊልየ በጃኻ ኣባይ ዘለካ እምነት ኣይተጉድል። ኣነ እምንቲ እየ ንዓኻ። ኩሉ ግዜ እምንቲ ምዃነይ ከኣ ኣብ ቀረባ ግዜ ብግብሪ ከረጋግጸልካ እየ። እምነት ብግብሪ እምበር ኣብቲ ዘይረአ ውሻጠ፣ እምነት ብግብሪ እምበር ኣብቲ ዘይረአ ውሻጠ ልቢ ዘሎ። ኣትኹም ክሳዕ ኣለኺ። እንኪ እዚኣ ምንምላ እያ። ኣነ ዶ ይብለልካ? ሃባ፣ ሃባ፣ ሸኽ፣ ሸኽ ከብላ ግደፋ። ተፍቅራ ካራክተር። ናይ ኤረና ዝሓዘቶ ካራክተር ኣዝዩ ደስ ብለኒ ነይሩ። ማለት ንሰብኣያ ገዲፋ፣ ንፍቕሪ ኢላ መዓት መስዋእቲ ገይራ፣ ነቲ ተፍቅሮ ብዙሕ ነገራት ገይራ ኣብ ሓዳራ ማለት እዩ። እሳ ኣዝያ ደስ ብለኒ ማለት እዩ። ብጣዕሚ ፈትዋ። ያ፣ እወ። ተፍቅራ ከዓኒ ሓንቲ ገበነኛ ኣላ፣ ሜሪ ትበሃል ገበነኛ። ገበነኛ እያ። ገበነኛ ኢልና ኢና የእቲናያ። ኣብ መወዳእቱ ግን እቲ ኣነ ዝሓዝኩ ካራክተር ምስ ሜሪ ፍቕሪ ይሕዞ ማለት እዩ። ብኩሉ ነገራ ይፈትዋ። ገበነኛ ክንሳ ከዓኒ ኣብ ፍቕሪ ይወድቕ ማለት እዩ። ሕጂ እታ ዘፍቅራ ካራክተር ሜሪ እያ። ያ፣ ገበነኛ ኮይና እያ መፅያ። ይፈትዋ ከዓ የፍቅራ እዩ። ገበነኛ ኢሉ እዩ ኣክቹዋሊ፣ ኩሉ ነገራታ ርእዩ ግን ይፈትዋ እዩ። ኣዝዩ ዝተጋነነ ገበን ከዓ ኣይነበራን ማለት እዩ። ዋይ እንዴ፣ ከምዚ ኣብ ነብስኻ ኣቲኻ እንዲኻ ትሰርሖ፣ ወላ ክትሰርሖ ከለኻ ኣነ እንተዝኸውን ኢልካ ኢኻ ትሰርሖ። ብጣዕሚ እያ ተደንግጸካ እታ ካራክተር፣ ብጣዕሚ በቃ። እንታይ እሞ እንዴ፣ በቃ ከም ድንጋጽ ሓሊፍካስ እንታይ እሞ ክትብል ኢኻ? ተደንግጸኒ እያ ነይራ በቃ። ኣብ ነብሰይ እንተዝኸውን፣ ዋይ፣ ኣየውርዶ እምበር። በቃ ናብ ኤረ ከይደ ምተሓከምኩ። ኦኬ፣ ኣብዛ ድመሰጠትኒ እንተላ፣ ሸለካ ኦልሬዲ ኩሎም ኣብዚኣ ዝተሳተፉ ኩሎም ነናቶም ዓቕምን ክስታይን ኣለዎ። ተረዲኻ ኣለኻ? ሕጂ በዓልቲ ቤተይ ከም ኣድያም ኮና ትዋሳእ ዘላ። ያ፣ ዋ፣ ብዘይ ቀልዓለም፣ ብዘይ ቀልዓለም። ኖ፣ ኖ፣ ወላ ገዲፋትን ወላ ናታ ድሌት ወላ ትግበር። ኤረና ምሽ ኣለካ፣ ወላ ምሳ ንክትዋሳ ክስታይ ትገብረካ እያ። ከምዚ ሓይሊ ትውስኽ፣ you know፣ ትኣቱ ምሳኻ እያ ትጥሕል። ሶ፣ ሕጂ ንኤሩ ጽቡቕ ምሳይ ምሽ ኣለካ፣ ፕላስ እቲ ዝገፍሕ ፓርት ኻ ነይርዋ ምሳይ። ዘሴም ነቲ ትገብሮ ዝነበረት ካልእ ነገራትካ ኣብ ውሽጢ ኢኻ ትኣቱ፣ ከምዚ ከም በዓልቲ ቤተይ ምሽ ኣለካ፣ ገለ ነገር እንተትኸውን ነይርካስ ከመይ ምገበርካ፣ እዚ ዓይነቱ ገለ ገለ ስምዒታት ኣሎ። ሶ እቲ ፓርት ናታ ብጣዕሚ ክሳይ ይገብረካ፣ ይደንግጸካ ኸኣ። ብፍላይ ኣብ ገዛይ ንገብሮ ገለ ገለ ነገራት ይስምዓኒ ነይሩ። ኣብ ውሽጢ ኣትያ ግደፈኒ እንዶ፣ ሕጂ ምሳኸ የለኹን እናተረዳእካ፣ ዋይ ኖት ትጋገ ኣለኻ፣ ኣነ ምሳኻ ከምኡ ክትብለኒ እንከላ እቲ ስምዒታስ ኣብ ውሽጢ ይኣቱ ነይረ። ኣነ ግን ከም ካፒቴን ፕላስ ከም ሰብኣይ መጠን ከኣ ናይ ገድፋቲን ኋይ ናብ ካልእ ትኸይድ ኣላ ዝብል ከምዚ ሕልኽ ምሽ ኣለካ፣ ሕልኽ ይሕዘካ። ኣብ ከምኡ ተደንግጸኒ ነይራ፣ ትበኪ፣ ተስቆርቁር ገለ። ግን ጀስት ኣይ ኣም ካፕቴን፣ እንደገና ሰብኣይ እየ። ነዚአን ክልተ ነገራት ግን ምሳይ እንታይ ይገብራ ነይረ መስለካ? ከምዚ ውሽጠይ ገለ ይፈጥር ነይሩ። ኣዋጢርካኒ። ግን እታ ኣድያም ከዓ ተደንግጸካ እያ። ማለት ፈትያ ኣይኮነትን ኣብዚ ኩሉ ነገር ዘእቱ ነገራት ሲ ምኽንያት ነይርዋ እዩ። እቲ ምኽንያት ከዓ ፍቕሪ እዩ። እታ ካራክተር እቲኣ ፍቕሪ እዩ እምነታ። ሕጂ ኣድያም ኣብዛ ፊልም ጥራሕ ስለ ትሕጸር ቁሩብ የጓስያ ኣለኹ። ኤረና ግን ኣነ ኩሉ ግዜ ምሳይ ስለ ዝኾነት ካብ ከምዝታት ነገራት ከይትኣቱ እንዳፈራሕኩ እንዳተጠንቀቕኩ ሲ ነብሰይ እንዳፈተኹ እንዳፍቀርኩ እየ ክኸይድ ማለት እዩ። እዋ፣ እዛ ፊልም ብሓፈሻ ኣብቲ ዘሎ ሳብፕሎት ብዙሕ ነገር ምሂራ ክትኾን ትኽእል እያ። ግን ብዝያዳ ሲ ሕጊ ደይኮነ ንሰብ ድጠምሮ፣ ሕልና ከም ዝጠምሮ እያ ኣዛሪባ ማለት እዩ፣ ወይ ኣርያ። ስለዚ ልዕሊ ሕግስ ሕልና ከም ዝሕዘካ እያ ትምህር ማለት እዩ። ጽቡቕ። እንታይ ዓይነት ጠባይ ነይሩ? እቲ ጠባይ መንእሰይ እዩ፣ ኣዝዩ ፈቃር እዩ። ንፍቕሪ ብዙሕ ብድሆታት ዝሰግር፣ ሳክሪፋይስ ዝኸፍል ደስ ዝብል መንእሰይ እዩ። ልዕሊ ኩሉ፣ ልዕሊ ኩሉ ደስ ዝብለካ፣ ሰራቂ እዩ፣ ፈቃሪ እዩ። እዎ፣ እቲ ሰራርቑ ግን ደስ ዝብለካ እዩ ማለት እየ። ምሽ ደስ ዝብለካ ሰራርቕ ኣሎ። ከምኡ እዩ። ካልእ ካብ ደስ ስማርት እዩ፣ ምሁር እዩ። እቲ ደውፅኦ ቃላት ገለ መለ ስቕ ኢልካ ዝተረኽበ ቃላት ደይኮነስ፣ ካብ ዘንብቦም ደውፅኦም ቃላት እዩ። ኣንቢቡ ጥራይ ደይኮነ ከዓ ደውፅኦምስ ኣብ ነብሱ ዝሰረፁ ቃላት እዩ ንሰባት ዝዘራረብ። ዝሑል እዩ፣ ርጉእ እዩ። ካልኣይ ከዓ ንኹሉ እዩ ደማእክል። ማሲ እቲ ምስ ኣዕሩኽቱ ደሎ ሪሌሽንሽፕ ግደስ እዩ። ኣብ ዳኣተወ ቦታ ዕዉት ገለ መንእሰይ ኣዝዩ ደስ ዝብለካ ጠባይ እዩ። ውህደትና እቲ ንሕና እኮ ብዙሕ ግዜ ኣይተራኸብን። ቀንዲ ኣብቲ ትሬኒንግ ግዜ በሲልና ኢና፣ ቤላ ሰሪሕና ኢና። ኣብኡ ከምዚ ብጣዕሚ ኬፍ ዘለዋ ክሪው እያ። ፍቕሪ ኣለዎም፣ ብጣዕሚ ተሓላለይቲ እዮም። ከምዚ ኣነ ምስኦም ምስራሐይሲ ብጣዕሚ ንዓይስ ዓቢ ነገር እዩ። ፍቕሪ ኣለዎም። ደሓር ግን ማስ ነናትካ እንዲኻ ተኣሽሙ ትገብር። ኣብቶም ምሳይ ዝነበሩ ከዓኒ ቤላ ከምዚ ጽቡቕ በቃ ተዋሂድና እንዳተሓጋገዝና ኢና ሰሪሕናዮ። ብዓቢኡ ከዓ ሚኪ ምህላውስ ዓቢ ነገር እዩ። ሚኪ ደራስን ዳይሬክተር ናይዛ ስራሕ ማለት እዩ። ብጣዕሚ ርጉእ እዩ፣ ኣይርብሸካን እዩ። ከምዚ ሓሳብ ይቕበል እዩ። ሚኪ ሓወይ ከምዚኣ ተገበርናያስ ከመይ ይመስለካ ገለ። ደሓን በታ ንዓኽን ትጥዕመክን ጥራይ ኪዳ። ምሽ ጥራይ ካብቲ ዛንታ ይምጻእ ገለ። ሕጂ ደሓን እዩ መቸም ተሓጋጊዝናስ ሓደ ብሉጽ ስራሕ ሰሪሕና እዩ ዝብል። እወ፣ ነዊሕ እንዲ ወሲዱ፣ እዚኣ ኮሮና ንባዕላ ናታ ግደ ተጻዊተ እያ። በዚኣ ስራሕና በታ ዝጀመርናያ ፓወር እንተትኾን ነይራ ልዕሊ እዚ፣ ምሽ ኣለካ፣ ጁም ብጣዕሚ ጽቡቕ ኣሎ እቲ ስራሕ፣ ግን ልዕሊ እዚ ነንጸባርቆ ምኽኣልና ነይርና። ኢቭን እዚኣ ትርእያ ዘለኻ ስራሕ ኣብ ማሳዋ ገለ ክንገብራ ዝሓሰብናያ እያ። ኦልሬዲ ሕጂ ኻ ተጻቢብና ገለ ገለ ምስ ኩሉ ነገራት ክንገብሮ ኣለና። ኣብዚኣ እታ ባህ ዝበለትኒ ኣዘራርባ ኣብ ገዛይ እንድዩ። ኮፍ ኢልና ምሽ ኣለካ፣ ኦልሬዲ እታ ጉዳይ ፈሊጠዮ። እቲ ኣብ ገዛይ ከምዚ ፍሪጅ ወዲ ፍሪጅ ከእሪ ኢሉ ዝኣተወ ሰብ ምስ ሰበይተይ ቺት ትገብር ከም ዘሎ መንቋቋሕታ ረኺበ። ናታ ቃዝኖት ክትቃዝን ገለ ትገብረሉ ኩሉ ነገራት ምስ ፈለጥኩ፣ እሞ ሕጂ ኮላ ዝብለካ ነገር የለን። በቃ እያ ትብለኒ። ኣብዚ ዓለም ድሕሪ ዮናታን ንስኻ ኢኻ ናተይ ገለ ትብለኒ። እምበር ከ ሕጂ እውን ንስመይ ድሕሪኡ ገለ ገለ ኢል ትብላ ቃላት ኣለዋ። ድሕሪ ምሽ ኣለካ፣ እኔ ናተይ ዝነበረት ሰብ እያ። ሕጂ ኪዳን ተኣታቲና እዛ ምሳይ ዝነበረት ሰብ እያ። ሕጂ እቺ ጋ ኣብ ቅድመይ ከምዚ ትብል ኣለኺ። ያ፣ እቲ ሓቂ ንሱ ይፍለጦ እያ ትብለኒ። ሕጂ ብድሕሪኡ ካፕቴን ምስ ነብሱ ክዛረብ ዝጅምረሉ ሰዓታት እዩ። ተረዲኻኒ? ምስ ነብሱ ክረዳዳእ ከጅግረ። እዛ ፓርት ማራ ኣብ ክስታይ እያ ተእትወኒ። ኣብዚ ዓለም እዚ ድሕሪ ዮናታን ካብ መን ብፍቕሪ ተልንስ ከባቢ 70% ምስ ሰኣልና ኢና ሎክዳውን ምስ ተባሃልና፣ ኣብ ናይ ሎክዳውን ግዜ ዝሰራሕናያ ካብ መን ማለት እዩ። ካልኣይ፣ ተዓጺና ሰለስተ ሰሙን ነይሩ። እዋ። ኣብቲ ኣኽራሪ ናይ ሎክዳውን ግዜ እዩ፣ ንራኸብ ምስ ማይክ። ኣታ ፋላ ዓርከይ ኮፍ ኮይና እንታይ ንግበር? እሞ እታ ሚኪ ዓርከይ እዚኣስ ዝኾነ ነገር ወላ ኣብቲ ገዛውትኻ ተጀሚራ ኣብኡ ትውዳእስ ገለ ኣይድያ የብልካን ዶ ይብሎስ፣ ኮሜድያስ የዘኻኽሮ። ዋታ ሓቅኻ እባ። ሓንቲ ስክሪፕት ኢና ነይራ ቅድሚ ሕጂ ኣብ ርእሰይ ትመላለሰኒ ሲ፣ ግን ኣበጊሰ እቲኣ ፖይንትስ ዘቋረጽኳ ነይራ። ኣብ ከባቢኣ ትውዳእ። ስለዚ ጽቡቕ ኣዘኻኺርካኒ ኣለኻ፣ ንዓስ ክነኽሰላ የብለኒ። እሞ ጽቡቕ ካብ ኮፍ ንብል ከማን፣ ኣትሊስት ብፍቕሪ ተልን ካብ ዘይቀጸልናያ ሲ፣ ንዓ ግን ገለ ነገር ምገበርና ብሎ ማለት እዩ። ብድሕሪኡ ከመይ ጌርካ ማይክ ቀጽላ እሞ ብድሕሪኡ ቀጸልካ ትነበረ። እዋ፣ ሽዑ እቲ ሽዑ እዋን ኣብ ምንባብን ምጽሓፍን ኣሕሊፍና ኢና። እቲ ግዜ ተጠቒምናሉ ኢና። ከም ኩሉ ሰብ ማለት እዩ፣ እቲ ሎክዳውን ምስ ኮነ። እዋ። ብድሕሪኡ ቁሩብ ምስ ተፋኾሰ፣ ንፊሊ ይድውለሉ ማለት እዩ። እዋ። እሞ ክንገብር ንኽእል ኢና ገለገለ ኢሉ ኣተባቢዕኒ። ብድሕሪኡ ነቶም ኣቐዲመ ዝጠቐስኩልካ ኣዕሩኽተይ እውን ኣማኺረዮም፣ እንታይ ድዮም? ዋ፣ ክትገብሮ ትኽእል ኢኻ፣ ጽቡቕ ገለገለ ኢሎም። ሽዑ ሓሲብና ማለት እዩ፣ ክትግበር ትኽእል እያ ገለ ኢልና ምስ ሓሰብና፣ ካስት ካብቲ ከባቢ ጥራይ። እዋ። ሎክዳውን ስለ ዘሎ ሰብ ክንቀሳቐስ ኣይክእልን እዩ ካብ ከባቢ ናብ ከባቢ። ኣብቲ ከባቢ ገዛውቲ ንዓይ ማለት እዩ ዘለዉ ካስት ኣኪብናዮም። ከም በዓል ሩታ፣ ኣድያም፣ ሑሴን፣ ፈንቅል ኣብታ ካምበን ትብል ፊልም ዝሰርሑ ኩሎም ናይቲ ከባቢ እዮም። ፊሊ ጥራሕ እዩ ካብ ርሑቕ ዝመጸና ማለት እዩ። ካልእ ግን ኩሎም ናይታ ከባቢ ዘለዉ ሰባት እዮም። ነዚኦም ጌርና እታ ስቶሪ ቤላ እያ ማለት ፈትዋ እያ ኣነ። እታ ካብ መን ትብል ስክሪፕት ምስ ጸሓፍናያ ሽዑ ንፊሊ ብሳይክል ኣቑሑት ጠርኒፉ ብሳይክል መዓልታዊ ይመላለስ ነይሩ። ኣድካሚ እያ ነይሩ፣ ንዖ ኣድካሚ እዩ ነይሩ። ግን ኣነ ኸዓ ሓቂ ዘረባ ቡን ብለይቱ ሰዓት 7 ንግሆ ቡን ዝቕበሎ ነይረ። ቡኑ ሰትዩ ተረጋጊኡ ዓሪፉ ገለመለ እዩ ሽዑ ናብ ስእሊ ንወፍር ነርና። ስእሊ ዝገበርናሉ ሰቲም ገለ ኣብቲ ከባቢ እዩ፣ ኩሉ ናይ ከባቢ እዩ። እቲ ዛንታ እውን ኣብ ሓደ ገዛ ዝፍጸም ዛንታ ክሳብ ዝኾነ ጽቡቕ ሰሪሕና። እታ ፊልም እውን ኣብ ዩቲዩብ ጽቡቕ እያ ተራእያ። ተዓዘብቲ እውን ዓጊቦምላ ክኾኑ ተስፋ ገብር። ኣብ ሬድስ እያ ተሰቒላ። ከምኡ እዩ ነይሩ ኣሰራርሓ። ኦኬ፣ ሓራይ። ገዝሀይ ኣብዛ ስራሕ ንመጀመርታ ግዜ ኢና ተራኺብና። ናቱ ላህጅኡ ናቱ ቋንቋ ኣምሓርኛ እዩ። ሕጂ ካብ ኣምሓርኛ ናብ ትግርኛ እዩ ኣትዩ ምሳና ሰሪሑ። ሕጂ ኣብ ሓንቲ ሲን ነይራ፣ ኣነ ልበይ ምስ ዮናታን እያ ዘላ ምስ በልኮስ ሞዚሒቑ ከውፅኣ እዩ ዝብለኒ። ሕጂ እታ ሞዚሒቓ ኣበሃህልኡ ፍጹም ክጻወራ ስለ ዘይክእል ነበርኩ፣ ወላ ክስኣላ እውን ኣይክእልን ነይረ። እሳ እዚኣ ታሽሙ ትገብረኒ ነይራ። እታ ቃል ብፍጹም ኣይርስሓን እየ። እወ፣ ኣብ ሕሕው ስለ ዝነበራ እታ ቃል ንገዝሀይ ኣዝያ በዳሂት ነይራ። ብኸምኡ ኣይርስሓን እየ። እሺ፣ እዚኣ ደኣ ከተዋድእና እንዲኻ። ኣይጸበቓ ኸኣ ኩለን ክጽብቓ መዓት እንድየን። ናይ ብሓቂ ጽቡቓት ንፉዓት እንድየን ቡምብለን። ዋይ፣ ንዓይ ተትኾን ደኣ እሞ። ዋይ፣ ሽማ እንዲ ጠፊእኒ። ብሽማ ናይ ብሓቂ ደሓን። ሸዊት፣ ደስ ዝብለኒ ስለምንታይ ኸኣ ስለ ተፍቅረኒ ፍታ ፊልሚ። ካልኦት ሽግር ሒዘን እየን ድመጻኻ። እሳ ፍቕሪ ሒዛ እያ ትመጸካ። ብኸምኡ እሳ ክሳይ ትገብረካ። ደስ ትብለካ ናይ ብሓቂ። ያ፣ ኣክቹዋሊ ገበነኛ ኣይኮነትን ሜሪ። ነቶም ገበነኛታት ንምርካብ ግን ብዙሕ ነገራት ምትሕሓዝ ስለ ዝነበራ ኢና የእቲናያ። ሕጂ ገበነኛ ስለ ዝኾነት ኣይኮነን ኣፍቂርዋ ማለት እዩ። ፖሊስ ከዓ ኩሉ ግዜ ነቲ ናይ ሕጊ ምናልባት ሰብ ከም ተሪር ነገር ፍቕሪ ዘይምልከቶ ገለ ክመስሎ ይኽእል እዩ። ነታ ገበነኛ ከዓ ኣፍቂርዋ እቲ ናይ ብሓቂ ክሳብ ታሕቲ ወሪዱ ኖርማል ሲምፕል ገለ እዩ ዝኸውን እቲ ካራክተር ማለት እዩ። ካብ ትር ዝበለ ካራክተር ወፂኡ ፖሊስ ኩሉ ግዜ ተሪር እዩ። ፍኹስ ዝበለ መፂኡ ንታሕቲ ከዓ ክሳብ ኣብቲ ናይ ፍቕሪ ነገራት ዝፅቡቕ ናይ ፍቕሪ ያ የርኢ። ተዓዛባይ ኣነ ከም ማለት እሲ ሓደ ጽባቐ ናይታ ፊልም ኮይኑ ንዓይ ዝረኣየኒ ብምሉእ ብፍላይ እቶም ምሳይ ኣብ ቀረባይ ዝነበሩ ካራክተር፣ ብማስ ሜድያ ጥራሕ ንፈልጦም ንፉዓት ተዋሰእቲ ገለመለ ኣዝዮም ብቑዓት እሞ ኸዓ ብዚ መንእሰያት ዝተዓብለለት ምዃና ደስ ዝብለካ። እቲ ብቕዓተን እቲ ኣዋሳስአን ናይቶም ኣወዳት ናይቶም ኣዋልድ ከኣ ከምዚ ኣነስ መሲጥኒ እዩ። ኣነሲ ከምዚ ምሻለካ ከምዚ ከም ሓደ ዓቢ ጸጋ ነገር ጌርካ ተወዘሲ ምስዞም ተዋሰእቲ እዚኦም ምውሰእ እዩ ንዓይ ከብድ በለ። ንተዓዘብቲ ከመሓላልፋ ዝደሊ፣ ብጣዕሚ ጽብቕቲ ፊልም እያ። ብጣዕሚ ንፉዓት ተዋሳእቲ ዘለውዋ። ሶ ክርእይዋ እየ ድምሕጸኖ ማለት እዩ። ማይክ ብጣዕሚ ንፉዕ ደራስን ዳይሬክተርን እዩ። ብፍላይ ኣብ ዛንታ ኣብ ምርዳእ ከዓ ብጣዕሚ ንፉዕ እዩ። ካራክተርካ ጽቡቅ ገይሩ እዩ ዘረዳእካ። ዘለኩም ርክብ ከተጸብቕ ኢልካ ኣይኮነን? ኖ፣ ኖ፣ ኣይኮነን። ሓቂ እየ ዝዛረብ ዘለኹ። እሱ ታት ብልጫ ኣለዎ፣ እቲ ዝበለጸ ማለት እዩ። ምስ ካራክተርካ ጽቡቅ ገይሩ እዩ ዘላልየካ። ሶ ክትሰርሖ ከለካ ኣይትሽገርን ኢኻ። እወ፣ እዋይ፣ መን እዩ ሽሙ ኣባትየሞ? ኣታ፣ እቲ ኩርኳሕ ዝበሃል ሰብ ናይ ብሓቂ እዩ ደሰንብደካ። ናይ ብሓቂ እሱሲ፣ እሰንብደካ ጥራሕ ዘይኮነሲ የእምነካ። ኣብቲ ኣዋሳስኡሲ ኩርኳሕ ኮይኑ ንስ ናይ ብሓቂ ኩርኳሕ፣ ንሱ ኩርኳሕ ጥራሕ እታ ህይወት ወላ ሓንቲ ክስታይ የብለን። እሱ ናይ ብሓቂ ደስ ዝብለኒ። ብፍላይ ከምቲ ሓንቲ ላ ኮፍ ኢለ ከለኹስ ተስዩ እዚ እቲ ጣውላ ዝዲበኒ ኣላ። ከመይ ገይሩ ደይቡ ኣነ ዓይና ኣይክእላን እየ እሳ በዛ ነብሰይ። ናቱ ሕጂ ደስ ዝብለኒ ናይ ኩርኳሕ። እወ፣ እወ፣ እወ። ኩሎም ጥዑማት እዮም። ማለት ከምዚ ኣብ ስራሕ ድጥዕሞ ኣሎ፣ ደይጥዕሞ ኣሎ፣ ዝኾነ ነገር ዘጋጥመካ ኣሎ። ተረዳዲእካሲ ግድን ኣብታ መዓልቲ ደይኮነ ወላ ሚኪ ከማን ብጣዕሚ እዩ ድሕግዘና ነይሩ፣ ማለት ክርዳእካ ድኽእል ዓይነት ሰብ እዩ። እሶም ኩሎም ከም ዝሓግዙን ወይ ከም ዝግበሩለይ ተልካዮም ዝኾነ ነገር ገብሩልካስ ድልዋት እዮም። ብጣዕሚ እዩ ዘድንቖም። እወ፣ ኣነ ከም ምቕጻል እዛ ኣማኻሪ ፍቕሪ ክቕጽላ እየ። ብዝያዳ ግን ኩላትኩም ተዓዘብቲ ዝያዳ ነዛ ፊልም እዚኣ ምስ ረኣኹም እቲ ብቕዓት ናተይ፣ እቲ መኻኽራይ፣ እቲ ልውህናይ፣ እቲ ቅንዕናይ ርኢኹም ናባይ ከም ትመጹ ርግጸኛ እየ። ኣነ ኸኣ ከም ትካል ክኸፍታ እየ። በዚ ኣጋጣሚ እዚ ከምዚ ይብሎም ደሊ። ኣጋጣሚ ክገርመካ ኣነ ኣብዛ ፊልም ምስ ውሱናት ሰባት እየ ዝራኸብ። ምስ በዓል ቤተይ ካፒተን፣ ምስ ዮናታን፣ ዮናስ መንግስተኣብ ማለት እዩ። ዝፈተኽዋ ካራክተር ግን ናይ ንያት ዝነበረት ካራክተር እያ። እሳ እየ ፈትየያ ኣነ። እወ። እታ ጓል ትሪ ነይርዋ፣ ኣብ ነብሳ ትተኣማመን ሰብ፣ ማዕረ ደቂ ተባዕትዮ ትብድህ ዝነበረት ሰብ እንድያ። ብኸምኡ እታ ካራክተር ኣዝየ ዝፈትዋ ነይረ ማለት እዩ። እወ፣ ኣነ ነማኸሪ ፍቕሪ ፈትየ እየ። ጋሽ ብጣዕሚ እየ ዝፈትዎ። እወ፣ ምኽንያቱ እንታይ መሲልካ፣ ከምዚ ንጽቡቕ እዩ ድብገስ። ኣማኻሪ ፍቕሪ ሲ ስርሑ ንፍቕሪ ደማኽር ገለመለ እዩ። ገለመለ እወ። ሸቃ ግን ደሓን እዩ። ሸቃ ኸኣ ንባዕሉ ፍቕሪ ስለ ዝኾነ ኸኣ ደሓን እዩ። እዋ፣ ክገርመካ ካፒተን ኣዝዩ እዩ ዘደንግጸኒ ነይሩ። ነታ ካራክተር ይጸልኣ ነይረ ኣብ መንጎ። ናይ ብሓቂ። እወ፣ ከምዚ ሓንሳብ ሓንሳብ ይሓርቕ ነይረ። ከምዚ ካብ ክውንነት ይወጸካ። ማዕረ ክንድዚ ኣጋጢሙካ እሞ ኸኣ ተቐቢሉ ንዕኡ ፍታሕ ከምጸልካ ዝኽእል ሰብኣይ፣ ግን ንስኻ ኸኣ ኣብ ነፍሰይ ኣብኣ ይእትየ ኸኣ እንዴ ክኾነስ ኣይደልያን እየ። ጸሊኤያ፣ ኣብኡስ ይጸልኣ። መሊሳ ኸኣ ተደንግጸኒ። ተፍቅሮ ስለ ዘለዋ፣ ኣማራጺ ተስፋ ስለ ዝቖረጸት እያ ናብ ካፒተን ኣትያ። ስለዚ ዘይትደልዮ ምምርዓው እውን